كمان سيكون الكرات بتاعتك دي كمان يمسكهم كرات البطاطا دي اللي تعمل شكل برايت كتاتيتش كذا تقوم شير لايك برو اللي تعمل شكل برايت كتاتيتش اسكا زعتهم شير لايك غورو كرات تغطاتلتي زعتهم اسكا شير لايك غورو زعتهم شير لايك غورو كرات تغطاتلتي حره كرات تغطاتلتي لومي ارترا بزح اللوطي ابا افريكا ومزي على كابت لوطتات كرات تغطاتلتي بريزيدنت ساسا فوركي بزي بزي ميدياتات ويدما فابريكا نحاسوت ጋዜጠኛታት ነሐሶት እናቶም ዕላማ ጥራሕ ክገብሩ ዝሓስቡ እቲ ዝተዋህቦም ዕዮ ገዛ ናይ ምስራሕ ከይዲ ጀሚሮም ነይሮም ምስ ፕሬዚዳንት ኢሳያስ ኣፈወርቂ ፕሬዚዳንት ኢሳያስ ኣፈወርቂ ሓፃርን ግልፅን እዩ ሂቦም ሓፃርን ግልፂ ሓሰውቲ ቻው ተወዲያ ወዲያ ስለዚህ ፕሬዚዳንት ኢሳያስ አፈወርቂ እነዚህ ኦምን ሐሶት ማሽናት ፋብሪካታት ልክዕ ልክዖም ነገሩን ኣሎ ኣነ ካብቲ ዝሕጎሰኒ ካልእ ስራሕ ሰሪሑ ኣሎ ፕሬዚዳንት ኢሳያስ አፈወርቂ ኢጋድ ብዝምልከት ኢጋድ ብዝምልከት ብዛዕባ ኢጋድ ሓበሬታ መፂኡ ኣሎ ኢጋድ ኣብ ግዜ ወያነ ብዙሕ ፀዋታ ተፃዊታ ነይራ ወያነ ምክንያቱም ወያነ ንሱማል ክትወርር ኢጋድ ፍቓድ ሂቡ ነይሩ በዚ ዝተላዓለ ኤርትራ ክትወፅእ ድክኢላ ሕጂ ግን ኢጋድ ብዙሕ ምምሕያሽ ክገብር መንግስቲ ኤርትራ ሓቲቱ ኣሎ ሕራይ ክንገብር ኢና ኣሎ ስለዚ እቲ ወያነ ኣመራርሒዎ ዝነበረ ወያነ ኣርሲሕዎ ዝነበረ ሕጂ መንግስቲ ኤርትራ ፅቡቅ ገይሩ ክዕርዮ እዩ ምክንያቱም ኢጋድ ማለት ዋላ ናይ ኣፍሪካ ሕብረት ኩሎም እቶም እንታይ ሽሙ ናይ ኣሜሪካ መጋበር እዮም ነይሮም ናይ ምዕራባውያን መጋበሪ ነይሮ ሕጂ ካብኡ ከፅሪ እዩ ፕሬዚዳንት ኢሳያስ አፈወርቂ ሕጂ መጀመርያ ኢጋድ ከፅሪ እዩ ብድሕሪኡ ኣፍሪካ ሕብረት ከፅሪ እዩ ዳሕራይ ኣፍሪካ ሓንቲ ጉልብቲ ኣህጉር ከምዚ ናይ ኤውሮፓ ክትከው ድያ ማለት እዩ ብዘይ ሓደ ሰብ ተፅዕኖ ማለት እዩ ስለዚ ፕሬዚዳንት ኢሳያስ አፈወርቂ ሕጂ ጎብለል ንኣፍሪካ እንዳኾነ እዩ ጎብለል ንኣፍሪካ ኤርትራን ተፈቱ ተፀሊኡ ናይ ቀይሕ ባሕሪ ኮኮብ ብሩር ክኾኑ እዮም ወይ ዳይመንድ ክኾኑ እዮም ተፈትዩ ተፀሊኡ ማለት እዩ ምክንያቱም ዓንዲ ሑቐ ናይ ወያነ ተሓማሽሽ እዩ ክብራ ተከታተልቲ ድሕሪ ሕጂ ንምዕራባውያንን ንኣሜሪካውያንን ዝሰርሕ ዘገልግል የለን ስለዚ እሳቶም ዘምፅዎ ሽርሕታት እሳቶም ዝገብርዎ ሽርሕታት ኣብ ውሽጢ ኢትዮጵያን ኤርትራን ኣብ ቀርኒ ኣፍሪካን ኣይከህሉን እዩ ድሕሪ ሕጂ ሕጂ ብዛዕባ ሱማል ተወዲ እዩ ብዛዕባ ኬንያ ድማ ከም ዝረአኹሞ ስፍሉ ዝነበረ ራብዕ ርክብ ኮይኑ ሎ ማለት እዩ ኣርባዕተ
መጀመሪያ ትሪያንግል ነይሩ ሕጂ ድማ ኣርባዕተ ጎኒ ኮይኑ ኣሎ ማለት እዩ። ስለዚ ገና ክኸይድ እዩ። ሱዳኑን ክትኣቱ እያ፣ ደቡብ ሱዳኑን ክትኣቱ እያ። ጅቡቲ ያ ቁርብታ ይብል ፈሰስ ትብል በረይ እቶም ካልኦት ሚእቲ ካ ሚእቲ እዩ። ምክንያቱም እቲ መግዛእቲ ናይ ኢዳዙር መግዛእቲ ኣይደልዮን እዮም ኣፍሪካውያን ኣይደልዮን እዮም። ስለዚ ፕሬዚዳንት ኢሳያስ ኣፈወርቂ ሎሚ ብጣዕሚ እዞም ፀዓዱ ረኪቡና ኢና ሕጂ ኣብቲ ኢንተርቪ ከምዚ ክንገብር ክንፀጡ ሓፃር ኮይ ዝመልሶሎም በቃ ካልኣ ይመልሶሎም ን ንዕዖም ሓሰውቲ በቃ ሓሰውቲ እክልትያ ሓሰውቲ እዮም። ስለዚ በቃ ኣነ ብጣዕሚ ተሓጊሰ ክቡራት ተከታተልቲ መልሲ ናይ ፕሬዚዳንት ኢሳያስ ኣፈወርቂ መልሲ ሓፃር ግልፂ እዩ። በቃ ሓፃር ግልፂ እያ። ሕጂ ብዛዕባ ኢጋድ ዝመሐሽ ነገር ኣማሒሾም ኤርትራ ክትኣት እያ። ኤርትራ ዘየላትሉ ኩሉ ማሕበራት ይኹን ዋላ ገለመልታት ይኹን ኣይጥዕምን እዩ። ምክንያቱም ኤርትራ ናይ ጀጋኑ ሃገር ስለ ዝኾነት ማለት እዩ። ኤርትራ ነቲኦም ሕጂ ኣምፂኦም ዝነበሩ ኩሎም ይገርም እዩ። ሓደ መፅሓፍ ሰዲድለ እዩ ክቡራት ተከታተልቲ። ያው ኤርትራ ጎብለል እያ ኤርትራ ጎብለል እያ ብዛዕባ ናቅፋ እውን ማለተይ ፈንቅል ታሪካት መዓት ታሪካት ንሪኢ ኣለና መዓት ታሪካት ወፅእ ኣሎ። ኤርትራውያን ይውለዱ ታሪክ ክሰርሑ ይውለዱ ታሪክ ክሰርሑ ኮይኑ እስከ ካብ ቀደም ምፁ ካብ ጥልያን ክሳድ ዝቆረፀ ሕጂ ኣነ ሓንሳ ሓንሳ ይሓርቀ እየ ሓደ ሓደ ኢትዮጵያውያን ኤርትራን እኮ ኢትዮጵያን ሓደ ነይሮም እብሉ ሱሱ ዓመት ኤርትራ ክትግዛእ ከላ ኣበይ ነይሮም ኣበይ ነይሮም ትሽዑ ኣበይ ነይሮም ትሽዑ ኤርትራ ኢትዮጵያ ይነበረትን ወይስ እንታይ እዩ? እቲ ሓቅስ ንምፅቃጥ ዝግበር ስራሕ ህልኽ እዩ ዘእቱ ኣብ ህልኽ ዘእቱ። ስለዚ ኤርትራ በዓላ ዝኽኣለት ሓንቲ ሃገር እያ ትወድ እያ ወያነ ኤርትራን ትግራይን ሓደ ነይሮም ሚሊሊክ እኮ ይኹም ነይሮም ኣይፈልጡን እዮም ድሕሪ ሕጁን ኣይነብሩን እዮም ብሓንሳ በቃ ኤርትራ ሓንቲ ሃገር እያ ትግራይ ድማ ሓንቲ ንእሽተይ ክልል እያ ትወድ እያ ነገር ትወድ እያ። ኤርትራን ከማ ሓደ ሓደ ነገር እናሓስብ ኣለና። ምክንያቱም በቲ በቃ ኩሉ ሻዕ ፀገም ዝመፅእ ብስሉ ብእስሉ ዝኾነስ ኮንክሪት ንግበር ዶ እንዳተባሃለ እያ ሽንኳይ ኣነ ክቡራት ተከታተልቲ ሓንቲ ዘኪረ ሓንቲ ነገር ዘኪረ እዞም ደንበዕን ክልል ትዝክሩ እንተደኣ ኮንኩም ወያነ በቃ ፈኒዮማ ከምዚ ዝተኣሰረ ደሮ ፈሪዩማ ካብ መቐለ ወፂኦም ማለት መከላከሊ ሰራዊት ዋላ ሰራዊት ኤርትራ ኩሎም ወፂኦም ናይ ፅሞና ግዜ ምስ ሃብዎም ወያነ ፈንጣሕቲ ሓይላ ፈንጣሕቲ ሓይላ ከምዚ ፃፀ ሓንቲ መንገዲ ከፊቶምላ ሓንቲ ፅርግያ ካብ መቐለ ተፈጊሳ ትኺላ 180 ኪሎ ሜትር ደብረ ብርሃን ክበፅሑ ቁርብቲ እዮም ተሪፎም። እቲ ሽዑ እዞም ናይ ደንበዕን ክልል ሪኢኹሞ እንተዳ ኮንኩም ዝዛረቡ ዝነበሩ ኣነ ስሕቕ ነይረ። እቲ ሽዑ እንታይ ይብሉ ነይሮም? ሕጂ ናይ ክልተ ናይ ሰለስተ መዓልቲ ግዜ ጥራያ ዘላ ኤርትራ ስልጣን ክንርከብ ኢና ምስተረኸብና ኣብ ወፃኢ ኮይኖም ንሰራዊት ኤርትራን ንመንግስቲ ኤርትራን ዝድግፉ ብኩርማጅ ጌርና ኢና ናሃርሞ ክንቅጥቅጦም ኢና ስልጣን ክንሕዝ ኢና ኢልካ ኣይሕልሚ ፋሓፍ ፈጠቅ ዝብሉ ዝነበሩ ሕጂ ያበ ኣለዎ። ጆኖሳይድ ተፈፂሙ ሰብኣዊ መሰል ተረጊፁ ባዕሎም ኮይም ሰብኣዊ መሰል ግን ክንረግፅና በትሪ ጌርና ክንሰልዑም ኢና እንዳበሉ ዝዛረቡ ዝነበሩ ሕጂ ድዩ ጆኖሳይድ
حجي دو سبعي مسل سبعي مسل زبالة نفلتنا نحن نصعد مشاكاتيو سبعي مسل استقاسة أب أوروبا أب أمريكاني سبعي مسل أب إرترا ناي سبعي مسل رقصة استيلن يلن كم إرترا بسلام تنبرو له عدي أب علم حانت دبي زلا خلاص خالي يلن بسلام حانت نقر زي بالله كم دلائكات تخيد سراقي يلن قلي يلن إذا حاسوس زبلن أنت دا خوينو ما يتمزجوا تمني حكي حكي إذا مخاب ما يمسيو كام من تاي مسيو كاب من قصد إيرترا جيجنا من قصد إيرترا نفوع من قصد إيرترا سلازل نبرا نزه هزوي سب فتيرونو نزه عقر نزه عقر سب فتيرونو نريو كوي لنا بتقراي انتا يقبرو اللون حواتم نعاصر تغرشي يحنكو عوترو نحن مش تقرشي يحنكو قتلو نخو مدري يحن قتل نشبرت يحن قتل زي بكبر زر عايز اقول كل زت تزاروي انا يكون كون استزارو كو كره تخططت اسك حدا فيديو قص معكم اي حدش اسمعكم حدش سوديو ميديا بزو حي فلتني جن استزاربو زربا بطعم يحقوسات مثل زبونات اسمعوا لا خلقك فيها حزون اللخو يندابل كابل على حزبك كتنقس كتقلد مفتان كافتو مورالاوي كبر حزبي كنديز اكل رحيق كام هلاوكا مرغاغتي بزي من محنكت تعوتنا انا يلوم حزبك طاقع زغبرو بزي من محنكت شالقل صمنا هنا بالترابيزان صينا يوم ندابلو حزبك طالو بزفتنو بزي من محنكت حزون منغستن حناينا زغلو نهزبي منغستن حناينا يلوم زتالو مستوم ناي ايتيبي حيلتات يخون مست كالوت ناي افريكان ناي عالمن تكالات اندما زغور وزلو منغست خوين كان مقتصال بوشت وشتي زغور وزلو من لح حسات كاب كبر تغراي وصاي هم ناي تغراي ناي مورالن كبرتاتون وي مورال مورالاو لعلن وناي حزب تغراي زغلص انزرن ايكون بزخونا مريحنت هو حتى تايز غبر زلو ناي بلصقنا زبلس حشكر انا ايي كافتو ناي بلصقنا تيغراي زبلس ان بلصقنا ايتي بحشكر زغل انا ايي زبل وددري تتحيز زلو انا زبلس حشكري انا زبلس حشكري ايه مالت سلازي نايتوم نايزر اي مدفع نايزر اي مصنات علامه حيزوم زوررونا بزوح مسوات زخفلونا كلهم ربحاتنا خين رئي علمهم زلو حيلتات هذا زبلس كو عشكر كغوني خدامي خوني خدامي ما قاب قدم خدام كوي ويانا قاب قدم خدامي سلزي حدش نقر اي قبر يعني حك خدامي حجي صعيل كا فرعرع ترعرع واقا يبلوني كبرات تختاتلتي النابتي زيناتات نقطو بريدان ساسفور كلومي بتعامي حكوسيني نزيهم فرعرع زبلو زنابرو لكعو اتحيزو ميزولو كبرات تختاتلتي حره كبرات تقاتلتي تناي مجمرة زينا قدوس سينودوس لومي بزخابو مجلسي تمالي مشت ناي منغستي ناي حبر دور هايلي بزخابو ناي سلفي كل كلام مجلسي اوش كيلو خابتي مجلسيو كبرات تقاتلتي اتن اجد دس از بلان ان زقربا مكنياتهم تمغلصي وتون وسانت نويحو غزي زو سد زل زغنا بز سلام وسلف سلام وسلف قوم زغبر عرقاكي تقولو بقصالي دما نتي زغبر زولو وتصابو ጣጣው ከሳብ ዘይበሉ ሰላም ወሰልፍ ከም ዝገብሩ ብኻደ ድማ እቲ መንግስቲ ዝሰርሖ ዘሎ ሕሶት ጣጣው የብል ዓይነት ዘረባዩ ዘሎ ግን
ዝኾነ ኮይኑ እቲ መግለፂ ንውሕ ዝበለ እዩ። ክቡራት ተከታተልቲ፣ እቲ ካልእ ቅዱስ ሲኖዶስ ኣብቲ መግለፂ ካብቲ ዝሃቦ በዚ ኣጋጣሚ ምስ ኦሮምያ ክልል መንግስትን ናይ ኣዲስ ኣበባ ከተማ ኣመሓዳድራን ወፃኢ እቶም ካልኦት ክልላት ርእሰ ምምሕድራት ከተማታት ብፍላይ ናይ ድሬዳዋ ከተማ ኣመሓዳድራ፣ ናይ ደቡብ ብሄር ብሄረሰብ ህዝቦች ክልል መንግስትን፣ ናይ ሲዳማ ክልል መንግስትን፣ ናይ ደቡብ ምዕራብ ኢትዮጵያ ክልላዊ መንግስትን፣ ናይ ሶማሊ ክልል መንግስትን፣ ናይ ቤንሻንጉል ክልል መንግስትን፣ ናይ ሃረሪ ክልል መንግስትን፣ ናይ ዓፋር ጋምቤላ ህዝብታት ክልላት መንግስትን፣ ብጎፋ ዞን ናይ ሳውላ ከተማን ካልኦት ሽሞም ዘይጠቀስዎም ክልላዊ መንግስትን ምስ ኦርቶዶክስ ጠጠም ምባሎም ኣመስጊኖም እዮም። ብፍላይ ኣብ ኣዲስ ኣበባ ኣብ ኣዲስ ኣበባን ኣብ ኦሮምያን ኢሎም። እቲ ካልእ ሓፂር ፅብፃብ ወፃኢ መገሺ ክቡር ፕረዚዳንት ኢሳያስ ኣፈወርቂ ናብ ኬንያ ኣብ ሓባራዊ ጋዜጣዊ መግለፂ ዝተዋሃበ ሓበሬታ እዩ። ሕፅር ኣቢለ እሳቶ እውን ኤርትራ ናብ ኢጋድ ክትምለስ ከላ ግን ቅድመ ኩነት ኣቐሚጣ ክተዓራሪ ዘለዎ። እቲ ካልእ ኢጋድ ከም ብሓድሽ ምትዕርራይ ክግበር ከም ዘሎ፣ እቲ ሳልሳይ ናብ መንጎ ኬንያን ኤርትራን ናይ ቪዛ ጉዳይ ከብቅዕ ብዘይ ቪዛ ከኣቱ ኤርትራዊ ማለት እዩ ኤርትራዊ ሕጂ ኣብኡ ጥራሕ ይኮነን እዩ ብዘይ ቪዛ ዝኣቱ። ኣብ ሙሉእ ዓለም ብዘይ ቪዛ ክኸይድ ኤርትራዊ ስለምንታይ ስለ ዘሎ እዚ ይመፅእ ኣሎ። ክቡራት ተከታተልቲ ክንሰርሕ ክብሉ ናይም ጎረባብትና ግን እቲ ሽዑ መልሲ ክነቦም ኢና ኣድሓን ሕጂ ኣይንምልሰና። እቲ ካልእ ኬንያን ብቀጥታ ቤት ፅሕፈት ቆንስላ ናብ ኤርትራ ክትገብር ወሲና ኣላ። ሕጂ ስራሕ ተጀሚሩ ኣሎ። ርክብ ንግድን ውህደትን ኣብ መንጎ ኬንያን ኤርትራን ካልኦት ሃገራትን ዞባታት ምትግባር ተባሂሉ ኣሎ። እዚ ዓብዪ ስራሕ እዩ። ክቡራት ተከታተልቲ ዝመበል ሓሙሽተ ርክብ ምስ ኩሎም ዞባታት ክብል ከሎ ሶማል፣ ኢትዮጵያ፣ ኤርትራ፣ ሱዳን፣ ደቡብ ሱዳን፣ ሰሜን ሱዳን በዓላ ኤርትራን ወሲካ እዚአን ሙለን ከባቢታት ሓደ ንግዲ ክገብራ ተሓስቡ ኣለዋ። ስለዚ እዚ ስሉስ ዝነበረ ግንባር ናብ ኣርባዕተ ከይዱሉ ማለት እዩ። ቀዳማይ ሚኒስትር ካብቶም ናይ ክልል ፀጥታ ካውንስል ዘርፊ ሓላፍትታት ናይ ብልፅግና ተፀዋዕቲ ኣመራርሓን እናተዘራረበ ምዃኑ ተፈሊጡ ሎ። ቀዳማይ ሚኒስትር ኣብዪ ኣሕመድ ሎሚ ካብ ክልል ናይ ፀጥታ ዘርፊ ተፀዋዕቲ ወይ ሓለፍቲ ከምኡ ናይ ብልፅግና ናይ ትክል ቅርንጫፍ ኣመራርሓ ኣብ ኣዲስ ኣበባ እናመኽሩ ምዃኑ ተፈሊጡ ሎ። ፅቡቅ ዜና ከስምዑና ንፅበየ ኣለና። ምክንያቱም እዚ ህልኽ ክልቲኦም ወገናት ህልኽ መሓዝ ንሃገር ክዕኑ እንተዘይኮይኑ ንማንም ኣይጠቅምን እዩ ንማንም ኣይጠቅምን እዩ። ኩልና ሓንቲ ኦርቶዶክስ ኢና ንብል ሓንቲ ኦርቶዶክስ ኢና ንብል ግን ሽግራት ኣለው። ምስ ሽግራቱ ግን ዳሕራይ እቲ ሽግራቱ ቀሰይ እንዳበለ ክዕረ እዩ። እቲ ካልእ ትምህርቲ ሚኒስተር ናይ ዩኒቨርሲቲ መእተዊ ኣተዓራሪብዎ ዶ እንታይ እዩ ክሳብ የካቲት ሰለስተ ገይርዎ ሎ ሎሚ ነይሩ ዝውድእ ሕጂ ግን ሓደ መዓልቲ ወሲኹ ኣሎ ማለት እዩ። እቲ ካልእ ርእሰ ሊቃውንት ኣባ ገብረ ኺዳን ዝበሃሉ እዮም ዝፅሒፎሞ ጸልማት ክበዝሕ ድንጋይ ይሕባእ፣ ጸልማት እንተዳ በዚሑ እምኒ ይሕባእ፣ ሓጢኣት ድማ ይሕባእ። ጸልማት ንኮኮብ መድመቒ እዩ፣ ንእምኒ ግን መሕቢ እዩ። መኸራ ንክርስትያን መድመቒ እዩ፣ ምብዛሕ
مبزحي مبزحان ايو كريستين كريستيانات زبزح مكرا ايو مكرا انت لا بزيحو كريستيان كبزيحو كريستيان نكريستيان كأنسو كوحدو زجاليو حات اهذا ذنيات اهتيوم ايل الله طعامين عاي تاشم ولات ان الله اتخالي بوانا قداي كام منغستي كوميونيكيشن استوهاب مغلسيو በኢትዮጵያ ኦርቶዶክስ ተዋህዶ አቦታት አመንጎ ስተፈጠረ መፈለ ላይ በሰላማ መንገዲ ብዝርርብ ብውሽጢ አሰራርሓ ክፈትሖ መንግስቲ መርገፂ መሓዝ ዝፍለጥ ስለዚ ናይ ሃገር ሽማግሌታት ዝምልከቶም ኩሉ ፃዕሪ እናገብሩ ይርከብሎ ብሕገ መንግስቲ መንግስቲ ካብ ሃይማኖት ኮነ ሃይማኖት መንግስቲ ክነብር ከም ዘይክእል ተደንጊጉሎ ስለዚ መንግስቲ ሓቂ እዩ ምስ ሃይማኖት ክኣትዉ የብሉን እዩ ኣይግድሶን እዩ እቲ ብኢትዮጵያ ኦርቶዶክስ ቤተ ክርስቲያን ኣቦታት ኣብ መንጎ ዝተፈጠረ ፍልልይ ብቤተ ክርስቲያን ውሽጣዊ ኣሰራርሓ ካብዚ ካብ ዝሓለፈ ብፍትሕ ብሔር ዳኝነት ዝውሃብ እዩ ተባሂሉ ኣሎ ኣፈፃፅማ ኣካል ድማ ብፍርድ ቤት ዝተዋሃበ ጥራሕ ናይ ምፍፃም ሓላፍነት ከም ዝውፁ ኣፍሊጡ ኣሎ ነዚ እዚ ከም ዘሎ በቲ ኣጋጣሚ ንእኩይ ናይ ፖለቲካ ዓላማ ንምጥቃም ዝንቀሳቀሱ ኣካላት እናተገለፁ ምኳኖም መንግስቲ ብዝተፈላለየ መንገዲ ኣረጋጊፁ ኣሎ ናይ መስዋእትነት ሰልፊ ተቐሪቡ ኣሎ መስዋእትነት ሰልፊ ብዝብል ካብ በዓል ሃብትታት ካብ ፖለቲከኛታት ካብ መንፈሳውያን ዝወፁ ኣደረጃጃ ወይ ድማ ዝወፁ ማሕበራት ጉጅለታት ካብ ማእኸል ክሳብ ታሕቲ መዋቅር ብመንግስቲ እዚ መንግስቲ በፂሕዎ ኣሎ ምክንያቱም እንታሽሙ ክገብሩ ክብል ኢሉ ኣሎ እቲ ኣጋጣሚ እዚ ብዕጥቂ ዝተደገፈ ህውከት መንግስቲ ናይ ምንቅናቅ ድሌት ዘለዎ ጉጅለ መንስያት እንዳመልመሉ ምስልጣን ጀሚሮም ኣለው ንዓላማ ብዝተፈላለየ መንገዲ ገንዘብ ይክቡ ኣለው እንዳኣከቡ ይብትንሎ እዚ ብምዃኑ ካብ ሕጊ ወፃኢ መንገዲ ካብ ዕጥቂ ሓይልታት ርክብ እናገበሩ ምዃኖም መንግስቲ ኣረጋጊፁ ኣሎ ነዚ እኩይ ዕላማ ኣቐዲምና ነተሓሳስብ ኣለና ኢሉ ኣሎ እዚ ሓቅነቱ ክሳብ ክንደይ እዩ መንግስቲ በዕሉ ያረጋግፆ ምክንያቱም በዓል ሃብቲ ካልኦት ተኣኪቦም ነዚ ጉዳይ ይገብርዎ ኣሎ እዩ ዝብል ሕራይ እቲ ካልእ ብእዋናዊ ጉዳይ ካብ ኣዲስ ኣበባ ከተማ ኣመሓዳድራ ዝተዋሃበ መግለፂ እዩ እዚኦን ኣብ ሰሙን ብኢትዮጵያ ኦርቶዶክስ ተዋህዶ ቤተ ክርስትያን ውሽጢ ዘጋጠመ ሽግር ብሰላም መንገዲ ብዓብዪ ሓላፍነት ስምዒት ብዝሰኸነ ናይ ቤተ ክርስትያን ውሽጣዊ ኣሰራርሓ ብዝተኸተለ መንገዲ ክፍታሕ ናይቲ ከተማ ኣመሓዳድራ ፅኑዕ እምነት ኣለዎ ናይቲ ከተማ ኣመሓዳድራ ኣብዚ ሕጂ እዋን ዘጋጠሞ ሽግራት ኣመልኪቱ ብቤተ ክርስትያን ዝተኣወጀ ናይ ፆምን ናይ ምህላን ስርዓት ብሰላም ተጀሚሩ ክጠናቀቕ ክሰርሕ ምፅንሑ ይፍለጥ እዩ ኮይኑ ግን ኣብቲ ከተማ ኣብ ከተማ ኣዲስ ኣበባ ሓድሽ ዝተሾመ ጳጳሳት ኮነ ዝተዝሓሹ ጳጳሳት ከም ዘለው እንዳተፈልጠ ኣብ ኣዲስ ኣበባ ዝተሾሙ ጳጳሳት ናብ ቤተ ክርስትያናት እናመፁ እዮም ብዝብል ሓሰተኛ ሓበሬታ ንጉፂ እውከት ንምቅጥቃስ ፈተነ እንዳገበሩ ምኳኖም እቲ ሓበሬታ ይገልፅ እዚ ብተጨባጭ ናይ እምነት ጉዳይ ዘይኮነ ፖለቲካዊ
بوليتيكاوي عندم تازلو قبريو بمزراب زرباتات بقفعو بمسرج عون بيتا كريستان بمخففات استحسبيو تبايلو له سلازي زي درعجي اين عقاسنيو نايمة عرشا حساب اتخال ايرتران سايكليستيم عسيرو مالو غانتا قدم بشكلت ايرترا اب غانا اب غانا اب غانا يكايد اب زلو وددر شامبيون قدم بشكلت افريكا تتاثي وازلا هاجر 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 اي غانتا قدم بشكلت ايرترا اب ناي اخولات دقي تبعاتي فتنا جزي برور مداليا تعويت على إيرترا مهناتهم زي بتعامي حيال وعن نيرو نتو عي تتعويرو مسعر معلت كبير نيرو جن سعيرو مولو كرات قتاتلتي مدى لا رغيب على إيرترا بتعامي زجر رميزي إيرترا جن سرحة تسرح تقال تمالي بشو منت زيرو كرتا أسران سلسن منيستر حرشا الرفاي نبره منيستر زينا يمانة قبر مسكال نتي بعلاج شديدة لكاتت كل تشحن عسران سلسن أب تركي بسنكي زكات أما من قد قات مدري أب إمباسي استخفت مصحف صناعة فري ما مالو كبرات قطع دلتي صناعة يهبكم إلو قال البريزيدنت سياسة فوركن الأخون بكينيا زركب ناي نفس حيلي ما من جو طابعة لومي عودة تجيرو له ناي إيرترا ناي كينان حونت خمون ناي متحبار عرما بمخانو قدم كبل خلتيوم من محدارات رسم من محدارات بستيت حوس بستيت هاوس قرب تخيلهم اللون تخالة ماي أورثودوكس توهادو بيت كريستيان ن تجراي أورثودوكس توهادو بيت كريستيان دبدابي اللي غالا تدبدابي كم ببلكم يكون رات قطعة تقولوا تي تجري ناس اللي زخنا شجرنيو نبوسو عبو مرهاكيروس ናይ ዓዲግራት ሃገረ ስብከት ሊቀነ ጳጳስ ዓዲግራት ጉዳዩ ብእዋናዊ ናይ ሃገራዊ ናይ ሰላም ሰዓን ምክንያት ተቋሪፁ ዝነበረ ናይ ሃገር ስብከት ናይ ሃገረ ስብከት ግን ርክብ ክቋረፅ ክቅፅል ፃውዒት ምትሕላፍ ይምልከት ብሃገራዊ ብሃገርና ብዝተኸሰተ ናይ ፖለቲካ ሽግር መበገሲ ኣሕዋት ኣብ መንጎ ኣሕዋት ብዝተፈጠረ ዘየድሊ ዝኾነ ኩናት ምክንያት ዝተወደአ ወገንና ዝተወደአ ንብረት ብጣዕሚ ከቢድ ምዃኑ ዓለም ህዝቢ ይፈልጦ ዝፈልጦ ጉዳይ እዩ ይኹን እምበረይ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ብዝተኸሰተ ሽግር ዋላ ትሕዘን ዋላ ዝሓዘነቱን እንተኾነት ብግዜ ብዝተፈጥረ ናይ ፖለቲካ ሴራ ምክንያት ዝተሰምዐ ሓዘን ብዘይ ምግለፃ እቲ ገበን ምውጋዝ ብዘይ ምኽኣላ ምክንያት ብኣኻትኩም ሸነኽ ዝተፈጥረ ቅሬታ ተገባኢ ምኳኑ ንኣምን ምንም እንኳ ግዜ ዝሓለፈ ዋላ እንተኾኖን ካብ ትርክብ ንድሃር ብሓድነት ተመያየጥና እቲ ዘድልዩ ኩሉ ናይ ንገብር ምዃና ንምግላፅ ንፈቱ ስለዝኾነ ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ናይ ሃይማኖት ስርዓት መበገሲ ካብ ዝኾነ ናይ ትግራይ ህዝቢ ፖለቲከኛታት ክፈላሉና ስለዘይኽእሉ ዝሓለፈ ጌጋ ናብ ድሕሪት ብምግዳፍ ከምቲ ቀደምና ህዝብታት ቤተ ክርስቲያን ምግልጋል የድልዩ ብምባል ንኣምን
سلازي بزي حجي اوان بفيدرال منجستي بكل منجستي عم منجو استفترة ناي سلام سمع مسرت مخنيات بيت كريستيان استسمع دستا بمجلس كدم حجي بخينات مخنيات كهاب اكاب هاجر سبكت تقاريس هبره ركب كقصل بأعتقد على ينتعم على دراسة راح بقصة اللي مخنات مقبارو اندال كم زلنا بزرزر نم زرراب كن كيل بزو ب بزو بزوات بابستعمم جزيه كل طف بقول طف اركب كنجبر الزبريو او تدبدا بكبرات خطاطرتي اتخالق بمكلا خلي سراويت ابستفل عليه حلافنت كجلجل صنها برغادير جنرال تسفاي كف يالو كابزي عالم بموت تفليلو برغادير جنرال تسفاي ناي 33 عامت تواقعي ناي تواقعينت كساب كفلة عبي وتعدراي مويا حلافي زغل غليك هون كله كساب ماسترز ديجري زلوه ناي تمرتي كرو ينيرو بزح حدرو حمام كابز علم بموت تفليلو بعد حدارن ناي كلته قلعت عبو زخونا جنرال مكونن بزبزح حمام مغنيات بحكمنا كرد أقوى صنيعه تري سلسا كل تشعر سرعة سبت حمش تعمل تبرد كابز عالم بموت تفالي له تخالي كبرات تخطيط تلتي بريزيدان ساس أفوركي أب كينيا نايروبي نا إيرترا ناي ايرترا كوميونيتي عدمه غيرو له عدمه غيرو له نيرو ابت عدمه ترخيو رايوهم كبرات تكتاتلتي مس حزبو امونغو حزبو رايو نزي مسل كبرات تكتاتلتي تزيناتات مساخاتكم زلني ودي لكو مس هواتنا ايتوبيان تزيناتات خما حلال فولومي سلام حدرو كبرات تكتاتلتي حري اشي اذا كبرت تكتاتاتش كتيه بامارينيا زين اقربالو قدس سينودوسو زاري مجلجع ساتال كمجلجعوچو سلامو سلفو اندميقتلنا لكن انديتنا ميونون زرزر مجلجعونو منساتالن كن سلامو سلفو نادرغالن ብላለች ቤተ ክርስቲያኗ። በሌላም በኩል በዚህ አጋጣሚ ከኦሮሚያ ክልል እና ክልላዊ መንግስትና ከአዲስ አበባ ከተማ አስተዳደር ውጭ ሌሎቹ የክልል ርዕሰ መስተዳድሮች እና ከተሞች በተለይም የድሬዳዋ ከተማ አስተዳደር፣ የደቡብ ብሔር ብሔረሰብ እና ህዝቦች ክልል መንግስት፣ የሲዳማ ክልል መንግስት፣ የሶማሌ ክልላዊ መንግስት፣ የቤኒሻንጉል ክልል መንግስት፣ የሐረሪ ክልል መንግስት፣ የአፋርና ጋምቤላ ህዝቦች ክልላዊ መንግስት፣ የጎፋ ዞን፣ የሳውላ ከተማ እና ሌሎችም ስማቸው ያልተጠቀሰ መንግስታት መንግስታዊ ተቋማት የቤተ ክርስቲያኗን ጥሪ በመከተል በአግባቡ ህግና ስርዓት ለማስከበር የወሰዷቸው ፍትሐዊና ህጋዊ መፍትሄዎች እናደንቃለን ብላለች ቤተ ክርስቲያኗ። ይሄ ልክ ነው፣ መልካም ነው። እኛ የምናምነው አንዲት ኦርቶዶክስ ነች፣ አንዲት ኦርቶዶክስ ነች። ኦርቶዶክስ አትከፈልም። ይሄ መንግስት እዚህ ውስጥም ጣልቃ መግባት የለበትም፣ ግን ከጀርባ ብዙ ነገሮች ሊኖሩ ስለሚችሉ ጥንቃቄ መደረጉ የተሻለ ነው። ሌላው አጠር ያለ እንትን ነው። በኤርትራ እና በኬንያ የተደረጉ ስምምነቶችም አጠር ብለው ነው። አንደኛው ኤርትራ ወደ ኢጋድ ትመለሳለች። ሁለተኛው ኢጋድ እንደ አዲስ
መታደስ አለበት። ምክንያቱም ወያኔ ያበላሸው ያጨማለቀው ነው። ስለዚህ ወያኔ ያጨማለቀውን ያበላሸውን እንደ አዲስ መሰራት አለበት። ይሄ መልካም ነው፣ በጣም ደስ ይላል። ሌላው በኬንያና ኤርትራ ህዝቦች የቪዛ ክልከላ ቆሟል። ቪዛ በቃ አይደረግም። ብድግ ብሎ አንድ ኤርትራ ኬንያ መሄድ ይችላል፣ ምንም ሳያስፈልገው። ሌላው ኤምባሲዋን ኤርትራ ልትከፍት ነው ኬንያ። ሌላው የንግድ ግንኙነቱ ነው። የንግድ ግንኙነቱ የኤርትራና የኬንያ ብቻ ሳይሆን በዚህ በአጎራባች ሀገሮች ለምሳሌ ኢትዮጵያ፣ ኬንያ፣ ሱማሌ ያው የጨረሱት ነው። አሁን ኬንያ ተጨምራለች። ስለዚህ ሱዳን፣ ደቡብ ሱዳን እነዚህም ይጨመራሉ ማለት ነው። ስለዚህ ይሄ ንግዱ በእነዚህ አካባቢዎች እንዲሆን ነው የተነገረው። ሌላው ጠቅላይ ሚኒስትር ከክልል የጸጥታ ካውንስል ዘርፍ ኃላፊዎች፣ የብልጽግና ተጠሪዎች፣ አመራሮች ጋር እየተወያየ ነው። መልካም ነገር ልንሰማ እንችላለን። ጠቅላይ ሚኒስትር ዶክተር አብይ አህመድ ዛሬ ከክልሎች የጸጥታ ዘርፍ ተጠሪዎች እንዲሁም የብልጽግና የክልል ቅርንጫፍ አመራሮች ጋር በአዲስ አበባ እየመከረ ነው። ጠቅላይ ሚኒስትር ውይይቱ እያደረገ ያለው ወቅታዊ ሁኔታ በተመለከተ ነው። ስለዚህ ጥሩ እንግዲህ ፈጣሪ ሊመክር ይችላል። የተከበራ ተከታታያቸው ሌላው ትምህርት ሚኒስቴር የዩኒቨርሲቲ ምርጫ ማስተካከያ ቀን እስከ የካቲት 3 ማራዘሙ ተነገረ። ስለዚህ አንድ ቀን ስላላችሁ ቶሎ ብላችሁ ተመዝገቡ። ሌላው ጨለማ ሲበዛ ድንጋይ ይደበቃል፣ ከዋክብት ግን ይደምቃሉ። መከራ ሲበዛ ቅዱስ ይጋለጣል፣ ኃጢአት ግን ይደበቃል። ጨለማ ለኮከብ መድመቅ ነው፣ መድመቂያ ነው፣ ለድንጋይ ግን መደበቂያ ነው። መከራ ለክርስቲያን መድመቂያ ነው፣ መድመቂያ ነው፣ መብዣው ነው። ክርስቲያን የሚያበዛበት መከራ ነው። ክርስቲያንን የሚያሳንስ ኃጢአተኛ ነው ሲሉ ርዕሰ ሊቃውንት አባ ገብረ ኪዳን ተናግረዋል። የተከበራችሁ ተከታታዮች፣ ሌላው በወቅታዊ ጉዳይ ላይ ከመንግስት ኮሚኒኬሽን የተሰጠ መግለጫ ነው። የኢትዮጵያ ኦርቶዶክስ ተዋሕዶ አባቶች መካከል የተፈጠረውን መለያየት በሰላማዊ መንገድ በውይይት በውስጥ አሰራር እንዲፈቱ መንግስት አቋም መያዙ ይታወቃል። ለዚህም የሀገር ሽማግሌ የሚመለከታቸው ሁሉ ጥረት እያደረጉ ይገኛሉ። በህገ መንግስት እና መንግስታዊ ሃይማኖት ሆነ ሃይማኖት መንግስትን ሊኖሩ እንደማይችሉ ተደንግጓል። በኢትዮጵያ ኦርቶዶክስ ቤተ ክርስቲያን አባቶች መካከል የተፈጠረውን ልዩነት በቤተ ክርስቲያኑ ውስጥ አሰራር ከዚህ ካለፈ ደግሞ በፍትሐብሔር ዳኝነት የሚታይ ነው። አስፈጻሚ አካላት በፍርድ ቤት ሲወስኑ ብቻ በጽም ኃላፊነት እንደሚወጡ ይታወቃል። ይህ በእንዲህ እንዳለ አጋጣሚውን ለእኩይ ፖለቲካ ዓላማ ለመጠቀም የሚንቀሳቀሱ አካላት እየተገለጡ መሆኑን መንግስት በልዩ ልዩ መንገዶች አረጋግጧል። የመስዋዕትነት ሰልፍ አዘጋጅ በሚል ከባለ ሀብቶች ከፖለቲከኞች እና ከመንፈሳዊያን የወጡ አደረጃጀቶች የተወጣጡ ቡድኖች ከማዕከል እስከ ታች መዋቅር መንግስት ደርሶበታል። አጋጣሚውን በትጥቅ በተደገፈ እውከት መንግስትን የማነቃነቅ ፍላጎት ያለው ይህ ቡድን ወጣቶችን እየመለመለ ማሰማራት መጀመሩን ለዓላማ በልዩ ልዩ መንገዶች ገንዘብ በመሰብሰብ እያሰራጨ መሆኑን በህገ ወጥ መንገድ ከታጣቂ ኃይሎች ጋር ግንኙነት እየፈጠረ መሆኑን መንግስት አረጋግጧል። ለዚህም እኩይ ዓላማ አስቀድሞ አስቦበት ያደራጀው የሚዲያ ቡድን ስራውን መጀመሩን ተረጋግጧል። በዚህ የክትትል ሂደት ድምፅ ያላችሁ እና የሌላችሁ መሳሪያዎችን ይዞ ሁከት የሚፈጥር አካላት በስምሪት ላይ እያለ ተይዘዋል። የቤተ ክርስቲያን ደውል ላልተገባ ዓላማ በመጠቀም ህዝቡን ለብጥብጥ የሚዳርግ ቡድን ታይተዋል።
በየአካባቢ ወጣቶችን ለግጭት የሚመለምሉ የሚያሰማሩ አካላት ተደርሶባቸዋል። የፖለቲካ ዓላማቸውን በሃይማኖት ሽፋን ለማስፈጸም የሚሞክሩ ኃይሎች በቁጥጥር ስር ውለዋል። የተሰጣቸው ኃላፊነት በመጠቀም የሰዎችንና የእምነትን ተቋም መብቶች በመጣስ የመንግስት መልካም ስም ለማጥፋት የሚፈለጉ ስውር እጆች እንዳሉ ታውቀዋል። በአጠቃላይ በተፈጠረው ችግር ከመፍታት ይልቅ ችግርን ለግልጽ የፖለቲካ ዓላማ ማሳኪያ አድርገው ወደ መጠቀም ተሻግረዋል። ይህንን ደግሞ የሀገር ሰላም፣ ደህንነትና ልማት የሚጎዱ ናቸው። በመሆኑም በዚህ ተግባር ሆነ ብለው የተሰማሩ በቁጥጥር ስር አውለዋል። ለሕግ የማቅረብ ተግባር ተጀምሯል። ይህ ተጠናክሮ ይቀጥላል። ከዚህ በኋላ መንግስት ቀደም ሲል ሲገልጸው እንደነበረው ጉዳዩ ቀይ መስመር ያለፈ ሆኖ በማግኘቱ የመስዋዕትነት ሰልፍ ብሎ ሰላማዊ ሰልፍ የሌለ መሆኑን ሀገራዊ መረጋጋት ለመፍጠርና የዜጎችን ደህንነት ለማስጠበቅ ሲባል መንግስት ጠንካራ የህግ ማስከበር ስራ ውስጥ የሚገባ መሆኑን ከወዲሁ ያሳውቃል። በዚህ አጋጣሚ ባለማወቅና በቅንነት የጠፋ የጥፋት ኃይሎችን የምትከተሉ ሁሉ መንገድ ወደ ከፋ ጥፋት እንደሚወስዳችሁ ተረታችሁ ከድርጊታችሁ እንድትቆጠቡ መንግስት ያሳስባል። መላው ህዝባችን እንደ ቀድሞው ሁሉ ከጸጥታ አካላት ጋር በመተባበር አካባቢውን ሰላሙን እንዲጠብቅ መንግስትን ጥሪ ያቀርባል። ህጋዊና ህገ መንግስት ስርዓት በመናድ በአቋራጭ በማንኛውም አይነት ጉልበት እውከት አኳያ የፖለቲካ ፍላጎት ማሳካት አይቻልም። የካቲት 2 ቀን 2015 ዓ.ም አዲስ አበባ የመንግስት ኮሚኒኬሽን ይላል። ሌላ እንደዚሁ በወቅታዊ ሁኔታ ዙሪያ ከአዲስ አበባ ከተማ አስተዳደር የተሰጠ መግለጫ ነው። ይህም ሰሞኑን በኢትዮጵያ ኦርቶዶክስ ተዋሕዶ ቤተክርስቲያን ውስጥ ያጋጠመውን ችግሮች በሰላማዊ መንገድ በከፍተኛ ኃላፊነት ስሜት በሰከነ የቤተክርስቲያኗ ውስጣዊ አሰራር በተከተለ መንገድ እንደሚፈታ የከተማው አስተዳደር ጽኑ እምነት አለው። ከተማው አስተዳደር በዚህ ወቅታዊ ያጋጠማቸውን ችግሮች አስመልክቶ በቤተ ክርስቲያን የታወጀ የጾምና ምህላ ስርዓት በሰላም ተጀምሮ እንዲጠናቀቅ ሲሰራ መቆየቱ ይታወቃል። ሆኖም ግን ከከተማችን አዲስ አበባ አዲስ የተሾመ ጳጳስም ሆነ የተሻረ ጳጳስ እንደሌለ እየታወቀ አዲስ የተሾመ ጳጳስ ወደ ቤተ ክርስቲያኑ እየመጣ ነው በሚል ሐሰተኛ መረጃ ግጭትና ሁከት ለመቀስቀስ ሙከራ እየተደረገ መሆኑ መረጃ ማስረጃ ያሳያል። ከዚህ በተጨማሪ የእምነት ጉዳይ ያልሆነ ፖለቲካ አንደምታ ያላቸው ድርጊቶች፣ ንግግሮች በስፋት በማሰራጨት በቤተ ክርስቲያን መከፋፈልና መለያየት መኖሩን ያለበት በሚል በቅንነት አማኙን የሚያደርጉትን እንቅስቃሴ እደ መልካም አጋጣሚ በመጠቀም ወዳልሆነ የትርምስ አቅጣጫ ለመቀየር ለርካሽ የፖለቲካ ትርፍ ለመጠቀም መሯሯጥ ይስተዋላል። በተለይም በተለያዩ ጽሁፎች የሚገለጹ አደገኛ መልእክቶችን በታተሙ ወረቀቶች በተለያዩ ቦታዎች በመለጠፍ ለማሰራጨት ጥረት እየተደረገ መሆኑን እንዲሁም ጉዳዩን ቤተ ክርስቲያን ለአመፅ እንደጠራች በማስመሰል የክፋታቸውን ልክ የሚገልጽ መልእክቶችን በማህበራዊ ሚዲያ በማሰራጨት ለዘመናት ተሳስሮና ተሳስቦ የኖረው ማህበረሰቡ ለመለያየት፣ እርስ በእርስ ለማጋጨት ከፍተኛ ጥረት እየተደረገ ይገኛል። ዛሬ ዕለት በኮልፌ ቀራኒዮ ክፍለ ከተማ አየር ጤና ኪዳነ ምሕረት ቤተ ክርስቲያን አዲስ የተሾመ ጳጳስ እየመጣ ነው ቤተ ክርስቲያንን
ሊነጥቁን ነው በሚል ስልክ ተደዋውለው ተነጋግረው በሚል ሐሰተኛ መረጃ ውዥንብር በመፍጠር ሰዎች ወደ ግጭት ትርምስ ውስጥ እንዲገቡ ሙከራ ተደርጓል። ይህ ተግባር በተቀናጀ እና በተናበበ የሚዲያ ዘመቻ ከቤተ ክርስቲያን ደውል መደወል ጀምሮ በተለያየ የሚዲያ አውታሮች ጉዳይ ለማቀጣጠል ይህንን በመላው ከተማይቱ በሌሎችም ደብሮች በተመሳሳይ መንገድ ለመፈጸምና ህብረተሰቡን ውዥንብርና ግጭት ውስጥ ለመክተት ዝግጅት መኖሩን በመረጃ አመልክተዋል። ከዚህ አልፎም ግጭት ወደ ትምህርት ቤቶች ለማስተላለፍ የተለያየ ሙከራ መኖሩንም ምልክቶች ታይተዋል። ስለሆነም አሁን በኢትዮጵያ ኦርቶዶክስ ተዋሕዶ ቤተክርስቲያን ያጋጠማትን አዲስ ጵጵስና ሹመት በአዲስ አበባ ሀገረ ስብከት ደብሮች ውስጥ ያለመሆኑን እየታወቀ ሆን ተብሎ ግጭት ለመፍጠር እና የግጭቱ አውድማውን አዲስ አበባ ለማድረግ የሚደረገውን ጥሪዎች የተሳሳቱ አግባብነት የሌላቸው ናቸው። በመሆኑም የከተማው ነዋሪዎች በአብሮነትና ጠንካራ ተሳትፎ በዘላቂነት ያስቀጠለውን የከተማይቱን ሰላም ዛሬ እንደ ወትሮም ሁሉ ራሱ ከጥፋት ኃይል በመነጠል ለሁከት ጥሪ ምላሽ ባለመስጠት ሁሉም ነገር በሰላማዊ መንገድ እንዲፈታ በማድረግ የሰላም ባለቤት በመሆን ኃላፊነት ይወጡ ዘንድ ጥሪ እናቀርባለን። አሁን ቢሆን የከተማው አስተዳደር በኢትዮጵያ ኦርቶዶክስ ተዋሕዶ ቤተክርስቲያን ያጋጠማቸውን ችግር በቤተክርስቲያኑ የውስጥ አሰራር ስርዓት በሰከነ መንገድ እንደምትፈታ እምነታችን ጠንካራ ነው። በዚህ አጋጣሚ የከተማ አስተዳደራችንም ቤተ ክርስቲያኒቷን ለምታደርገው ሰላማዊ እንቅስቃሴ ሁሉ የተለመደውን ድጋፋችንን አጠናክረን የምንቀጥል መሆኑን እናረጋግጣለን። ይህ በመተላለፍ በሃይማኖት ሽፋን ዘልቆ የቆየውን የከተማው ሰላም ደህንነት ወደ ሁከት አውድማነት ለመቀየር የሚደረገውን ማንኛውም ጥረት የከተማው አስተዳደር ፈጽሞ የማይታገሰው የሕዝብ ሰላም ደህንነት ለማስጠበቅ ያለበትን ኃላፊነት በመወጣት የሕግ የበላይነት እንደሚያረጋግጥ በጥፋት ኃይሎች ላይ ተገቢውን እርምጃ እንደሚወስድ ጥብቅ አጥብቀን እናሳውቃለን። ከሰላም እንጂ ከሁከት የሚተርፍ ነገር የለም። የካቲት 2 2015 ዓ.ም አዲስ አበባ ይላል። ሌላው የኤርትራ ብስክሌት ተወዳዳሪዎች በጋና የሜዳሊያ ሶስተኛ በመውጣት ሜዳሊያ አግኝተዋል። ይህ ሜዳሊያ የተከበራ ተከታታዮች ለማግኘቱ በጣም ከባድ ነበረ። ምክንያቱም የአየር ሁኔታው እጅግ በጣም አስፈሪ እና በጣም አስቸጋሪ ነበረ። ግን ያው የኤርትራ ተወዳዳሪዎች ለዚህ ደረጃ በቅተዋል። ሌላው በኤርትራ በሚገኘው የቱርክ ኤምባሲ የማስታወቂያ ሚኒስትር እና የማስታወቂያ ሚኒስትር የማነ ገብረ መስቀል እና የግብርና ሚኒስትር አረፋይነ በርሄ በተከፈተው የሀዘን መግለጫ ላይ በኤምባሲ ሄደው ፈርመዋል። የተከበረ ተከታታዮች ለቱርክ ሕዝብ መጽናናትን እንመኛለን። ሌላው ፕሬዚዳንት ኢሳያስ አፈወርቂ እና ልዑካቸው በኬንያ የሚገኘው የንፋስ ኃይል ማመንጫ ጣቢያ ዛሬ ጎብኝተዋል። የኤርትራና የኬንያ የወዳጅነትና የትብብር አርማ በመሆን ቀደም ሲል ሁለቱ ርዕሰ መስተዳድሮች በስቴትስ ሀውስ ግንኙነት አድርገዋል። ሌላው በጦርነቱ ምክንያት ከትግራይ ጋር ተለያይቶ የነበረው ቤተክርስቲያኗ ደብዳቤ ልካለች። የተከበራ ተከታታዮች ደብዳቤው ምንድን ነው? ቅዱስ የኢትዮጵያ ኦርቶዶክስ ተዋሕዶ ቤተክርስቲያን ቅዱስ ሲኖዶስ ጽሕፈት ቤት ይላል። ለብፁዕ አባ መርሃ ክርስቶስ አዲግራት ሀገረ ስብከት ሊቀነ ጳጳስ አዲግራት ይላል ደብዳቤው። ጉዳዩ በወቅታዊ የሀገራዊ የሰላም እጦት ምክንያት ተቋርጦ የነበረውን የሀገር ስብከት ግንኙነት እንዲቀጥል ጥሪ ማስተላለፍ ይመለከታል።
بهاجراتشن بتكستو يبوليتيكا تشجر من نشا وندماماتوش مكاكل بتفترو على اسفلاجي هنات تورنت مكنات يالك وغنو تشاتشن يودمو نبرتاتشن نبرت جيك بتام كباد مونون يا عالم هزم يا وقوال يمياكو كوداينو يهون انجي يتوبيا اورتودوكس توحدو بيت كريستيان بتكستو تشجر يازنش بتونم بجزي بتفترو يبوليتيكا سيرا مكنات يتسماتشن يتسماون حزن ባለ መግለጻችን ድርጊቱ ማውገዝ ባለ መቻላችን ምክንያት በእናንተ በኩል የተፈጠረው ቅሬታ ተገቢ ሆኖ እናምናለን ተገቢ መሆኑን እናምናለን ምንም እንኳን ጊዜው ያለፈ ቢሆንም ከግንኙነት በኋላ በአንድነት ተወያይተን አስፈላጊ ሁሉ የምናደርግ መሆኑን ለመግለጽ እንወዳለን ስለሆነም የኢትዮጵያ ኦርቶዶክስ ተዋህዶ ቤተክርስቲያን የሃይማኖትና የሥርዓት መነሻ ከሆነው ከትግራይ ሕዝብ ጋር ፖለቲከኞች ሊነጣጥሉን ስለማይገባ ያለፈው ስህተት ወደ ኋላ በመተው እንደ ቀድሞችን ሕዝባችንን ቤተክርስቲያናችንን ማገልገል ያስፈልጋል ብለን እናምናለን ብሏል ስለሆነም በአሁኑ ወቅት በፌደራል መንግስትና በክልሉ መንግስት መካከል በተፈጠረው የሰላም ስምምነት መሰረት ምክንያት ቤተክርስቲያኒቷ የተሰማትን ደስታ በመግለጽ ከዚህ በፊት በጦርነት ምክንያት ከሀገረ ስብከት ጋር ተቋርጦ የነበረውን ግንኙነት እንዲቀጥል በአጠቃላይ አስተዳደራዊ ስርዓት ላይ በቀጣይ ምንም መደረግ እንዳለበት በዝርዝር ለማወያየት እንዲያስችለን በብፁዕነቶ በተመቻቸው አፋጣኝ በሆነ ጊዜ ግንኙነት የምንፈጥርበትን መንገድ እንዲያመቻችልን በቅድስት ቤተ ክርስቲያን ስም ጥሪ እናስተላልፋለን ብለዋል። ገብረ እግዚአብሔር ኢትዮጵያን ይባርክ ይላልና ደብዳቤው ይህንን ይመስላል። ሌላው በመከላከያ ሰራዊት በተለያየ ኃላፊነት ሲያገለግል የቆየው የብርጋዴር ጀነራል ተስፋዬ ከፍ ያለ ከዚህ ዓለም በሞት ተለይቷል። ብርጋዴር ጀነራል ተስፋዬ ለ32 ዓመት ከተዋጊነት እስከ ከፍተኛ ወታደራዊ ሙያ ኃላፊነት ያገለገለ ሲሆን እስከ ማስተር ዲግሪ የዘለቀ የትምህርት ዝግጅት የነበረው ተግባቢ ታታሪ መሪ ነበረ። ባለትዳርና የሁለት ልጆች አባት የሆነው ጀነራል መኮንኑ ባደረበት ምክንያት በሕክምና ሲረዳ ቆይቶ ጥር 30 ቀን 2015 ዓ.ም ተወር ከዚህ ዓለም በሞት ተለይቷል። ሌላው የኤርትራ ኮሚኒቲ በናይሮቢ ኬንያ ናይሮቢ የሚገኘው ለፕሬዝዳንት ኢሳያስ አፈወርቂ ግብዣ አድርጎለት ፕሬዝዳንት ኢሳያስ አፈወርቂ እዛ ተገኝቶ ከኮሚኒቲው ጋር ተወያይቷል። የተከበራ ተከታታዮች ያሉት ዜናዎች እነዚህ ናቸው። ስለተከታተላችሁ እጅግ በጣም አድርጌ አመሰግናለሁ። ሰላም ወደሩ። ቻው ቻው።